كاز ناي سوشيال ميديا اب السوشيال ميديا بزح من قسقسات الله قاليو زچبت قاليو زيچبت اب السوشيال ميديا ترى يسترف مالتي حدا خابتي زبزح نستبللو نت زحلفه تاريخنا ارترا ديكونستراكت نغبرو لنا وي كان فرسو افريسناس نا بحقي تاريخ ندلل لنا زبل قلنا قدلنا ارترا زداخم بزح تريخه سخاتكم توم ابالاتنا حزب ግንባር ዝነበርኩም ሞ ወይ ናይ ገድሊ አባላት ዝነበርኩም ሞ ዝገደፍኩም ሞ ሕጂ ብስደት ዘለኹም እዚ ክስራሕ ከሎ እንታይ ግብረ መልሲኹም ትብሉ ወይ እንታይ ይስማዓኩም ተመክሮ ናይ ፖለቲካ ስለዘይብልና ኩልና ንሕና ተጋደልቲ ከማን ንገድድ መስለዲ ምክንያቱ ነቲ ፖለቲካ ኢልና ዝሓዝናዮ ፖለቲካ አይነበረን ስለዚ ከመይ ጌርና ንትንትኖ ነዚ ስለዚህ ንፈልጥ ወይ ናብዚ ንናጠር ነርና ኣለና ወይ አንጻር ተኸይድሞ ልክ ናቶም ከምኡ ናይ ዝብሉ ድምፂ ዝዕብልል ዓይነት ትመጽእ ወይ ከዓስቕ ትብል ወይ ትደሃል ወይ ካልእ ኩሉ ግን ርእቶ ናይ ዝኾነ ኣብ ውሽጢ ፖለቲካዊ መደብ زازولكو اكشن بلان ويقلبلو كالي تصواحيو انت اتيو قل ازي وين كسمريو انتاي مالتيو حجي ناي ارترا تاريخ እንደገና ክንሰርሒናሞ ተጸይቆ ነሩ እዚ ፈጽም ዘይከበር ይተገይሩ ዝብሉ እንድሕር አለው ኮይኖም ከም እንቅስቃስ ከም ፖለቲካው ፓርቲ ንህዝቢ ክጉስጉሱን አባላት ክገብሩን ተጀሚሮም ካልኦት ድማ ኖኖ ናትኩም ቁኖ አይኮነን ኢሎም ዝመጹ ድማ ክመጹ ከለው ናይ ሃገር ፖለቲካ መስራሕ ተጀሚሩ ማለት እዩ ምክንያቱ ክልቲኦም ናይ ዘምጽኦ ካብ ሶሻል ሚዲያ ወፂኻ ኣብ ፖለቲካዊ ስልጣን ምሽማው ስለዝመጽእ ብኣወንታዊ ትርጉሙ የምሽማው ዝብሎ ዘለዎ ፖለቲካዊ ስልጣን ዝሓዘ ባይቶ ቆጣጠር ባይቶ ተቆጣጠረ መንግስት ቆጣጠር ህዝቢ ሕጂ ነና እዩ ዝድግፍ ክብል ናተይ ፍርዲ ወይ ናትካ ፍርዲ አይደል ዮኒ ማለት እዩ ምክንያቱ ዝበዝሕ ህዝቢ ዘኣተው ሪቶ እሱ ዝበዝሕ ሰሓቢ ኣብቲ ፖለቲካ ይኸውን ሶሻል ሚዲያ ሕጂ ንጹላት ኣስማት ኢኻ ትሰምዕ ወይ ምትእኻባት ኢኻ ትሰምዕ ሓይሊ ኮይኖም ንበይኖም ለውጢ ዘምጽእ መደብ ገይሮም ንህዝቢ ድማ ከም ዝስዕሞም ዝገብሩ ኣይረኣኹም ሳቶም ብፍላይ መንእሰያት ካብ ሓተትካኒ ብዙሕ ግዜ ዝብልዎ ውድባት ኣሚናየን ዞም ናይ ቀዳሞት ማለቶም እዩ ብዙሕ ግዜ ቀዳሞት ተጋደልቲ ምኩራት ዘኽበርናኩም ኣብናትኩም ውራይ ኣትይኹም ጠሊምኩም ና ይብሉካ ማለት እዩ እዘን ውድባት ሕጂ ንኣብነት ኣብ ነንሕድሕደን ምበኣስን ኣብ ስልጣን ምግላይን ኣብ ገለን ኣትየን ዝብል ክስ ይመጽእ ኣነ ይቅበሎን እየ ግን ከምኡ ዝብል ክስ ይመጽእ ካልኦት ድማ ካልእ ርእቶ ኣለዎም ሕጂ መሪሕነት ስለዘይሃብና ንሕና ልክዕ እዩ መሪሕነት ክንህብ ነይሩና ናይ ፖለቲካ መሪሕነት ግን እሳቶም ድማ መሪሕነት ዝመጸሉ መገዲ ብናቶም መገዲ ምድላይ ድማ ናቶም ግዜ ናይ ዕድመ ሕቶን ተወሲድካ ሕጂ እኩል ዕድመ ሓሊፉሎ መንእሰይን ዓብን ዝበሃል ነገር ብዙሕ ኣይኮነን ስለዚ ኩሉ ሻዕ መእሰሪታ ኣማንኤል ዜጋታት ናይ ልኡላዊት ሃገር ምዃንና እዩ ሕጂ እዚ ኩሉ ጽልግልግ ክሶ ከምዚ ገይሩ ቀደም ከምዚ ተገይሩ ሕጂ ከምዚ ግበር ኣሎ ሓደ እዚ ኩሉ ጨናፍር እዩ ካብ ጨናፍሩን ከምዚ ጫፍ ዘሎ ናይ ትገረብ ጨንፈር እዩ እቲ ቀንዲ ናይ ልኡላዊት ሃገር ሕጂ ንለውጢ ንጽባሕ እንታይ ንግበር እንተይልና ግን ሃገር ብከምዚ ናብ ለውጢ ክትመጽእያ ዝብል መደባት ንህዝቢ ብምቕራብ ዝኾነ ዘለካ ርእቶ ኣብኡ ተኻቲቱ ሰዓበኒ ክትብል ኣለካ ሪኢኻ ሕጂ ቀል ዓለም ዘለዋ ናይ ፖለቲካዊ ተመክሮና ኣይትቀልቀል ኣና ኣይትበል ብዙሕ ኣይትበል ስለዝኾነ
البوليتيكاوي هاجر من محدار نزي أرسيحنا لنا بوليتيكا ودب زي ناتي مدب كمزي غيرنا دما هاجر عدل انت رقيبنا مو حزب انت مريصنا بخمزي كنا محدرون خلينا كبل علو نو سلطان ده اليوم يمزي ام زبل ነገር ክንፈርሕ የብልና ምክንያቱ ስልጣን بخمو ኣይኮነን ዝምጻ ክልተ ሰለስተ ከምዚ ሕጂ ዘሎ ኣርባዕተ ውድባት ተሰማሚዐን ኣብ ሓደ እየን ዘለዋ ነናተን መደብ بحد كجبرها خلاص فيها مسكالوت زي تسرح زودي مساكاي حجي مسايك متخلو مجمريا مسكال تسرح جن كله اتكال مدبو قلوت مسجبره حزب مسفلطو ابزنت من السماء معنا مون حبار نقصل نبل خير حجي جن ناي فقري ناي قالت رايس لزخونه يو سقمنا زلو حجي اذا ناي من سيات ابوشتي لوطي زمز مدب ككاتت አለው ስለዚህ እዞም ሶሻል ሚዲያ ዝበልካዮም ዝብልዎ ኣነ ጽቡቕ ዮ ኣይ ጽቡቕን ይክትብል ወላ ሓንቲ ኮንሲኩዌንስ የብሉ እንታይ ሃትብሎ ጽት የብሉ ኦኬ እንታይ መደብ ካትቶሞ ኣረዳእኒ ክብል ኣለኒ ናተይ መደብ ይበልጽ ክብል ኣለኒ ኦኬ እግረ መንገዱ ምስ ክንብሎ ጸናሕና ዝተሓዝ በውራጃ በሃይማኖት ምትእኸባት ውን ኣሎ ምናልባት ኣብዚ ዝበልካዮ كتقاسي كالي موداتا نا بوليتيكا نا مسرح كبكا زغلت خوينو صبوق يو انتي منالبات مستاح التوخا مستاح قدم زبلكايا اتي ناتنا ولدو انتايو ادمعي سلام انتايو ادمعي نيرو مسلكا امولو عالم يزبلكا اثيوبيا بفلاي ابانا ناي تግራይ دحر زخونه ناي اورومو ناي ገለ ሁሉ ውድብ ጸኒሑ ريخا نحنا حجي دك عسران قالن مسكونا لو قيد الليو كنبل كلنا انتهي نقبر عيبنا حانتي ودب داليخا أبقى تخيد ودب تودب حج انتهيبو مريحناتي بو كامالتي كنده ودبات نيران اندعي ساقن مريسكا زيات حشاني لكا ويعركخا زوالكا حسكا ويعبزواغن بار تخيد تقالو حانا تخيد أبسابت تخيد ويكا أوزعي خيدكا أما حبرت مهارو تقطو أبقلتا እጂ ተሳይኑ ዘሎ ዘቃልሰካ መሪሕነት ዝወስድ በቲ ግዜቲ ሕጂ ንኢትዮጵያ ዝሃርም ዝትኩስ ዝቀትል ንኢትዮጵያ ዘፈራርሓ ውድብ ኣሎ ኢልካ ትሰምዕ እሞ ይኹን ኣይኹን ኣነ ከይደ ብሂወተይ ኣብኣ ክፅንበር እየ ሓደ ድማ ኣነ ኣብ ወፃኢ ገንዘበይ ናብኣ ክህብ እየ ይብል ሕጂ እቲ መሪሕነት ዝህብ እዩ ተጋግዩ ድሓር ግን ውድብ እዚ ከም ሕምቀት ኣይንውሰዶ ህዝባዊ ግንባር ነቲ ዝገበሮ ገይሩ ኣብዚ ስለ ዘብፅሐ ነቲ ታሪክ ስለ ዝጠምዘዞ ውድብ ዝበሃል ኣይድልኝ መሪሕ ውድብ ዝብል ክህሉ የብሉ ብዘይ መሪሕ ውድብ እንተዝህልወና ንህዝባዊ ግንባር ሎቢ ምገጠምናዮ ነርና ንግደፍ ወግናት ኣብዚኣ እቲ ዝነበርኩሞ መድረኽን ሕጂ ዘሎ መድረኽ ንንበይኑ ክኸውን ይኽእል እዩ ምናልባት ዝሕጂ ዘሎ ወለዶ ዝመንእሰይ كل عينة النببة كل وقت اللي أبلوتي مخنياتو مبزحتو كابتو مكرو خم ترأي زبزحك ألسي السخاي خا بزحت خوفلو اللمبر مودة تروح ويلن ولا تناس الناس تبهله نات حرنت ناي تم تقالسلون كوح زي كوينو يتصنح حجي من البات زفر حزي ون يلودت من اسي كندو عينة مسوعة خفيلة كندو عينة ألسي أكايدسي تاي وحسنات هالن خمت زحلفه تغنوتي تغزب السكفتات اللوغة النببة يكون نو زي ساينساوي حق كويو ودب زي بلوس كما يقر كاب سلطان تمثل ስለዚህ ፈውሱ እንታዩ እቲ ናይ ቀደም ጌጋ እንታይ ነይሩ ክትብል ይዘላ ጌጋ ማለት እንታይ ሕጂ አማራጺ ናይ ህዝባዊ ግንባር እንተዝህሉ ነይሩ አማራጺ ናይ ግድም ብረት ኣይኮነን አማራጺ ዝተወደበ ናይ ህዝባዊ ግንባር ጌጋ እንዳነገረ ካልኦት ዝውድብ ህዝቢ እዚ ሕሸኩም ህዝባዊ ግንባር ኣይኮነን قنوع زلو زبل انت زغلو نيرو اتي حزبي منالبات قدم ناصنت نتناصنت ስለዝደልን ህዝባዊ ግንባር ድግፍ ነይሩ ነተጋሉ ሓነት ድግፍ ነይሩ ኸውን ካላ አማራጺ ግን እንተ ዝህሉ ድሕርናጽነት ዚኣ ሰልፍ ዚኣ ያ ዲሞክራሲያዊት ኢሉ አማራጺ መሐዘሞ ነዚ ገዲፉን አትማአተው ኩሉ ሻዕሲ አማራጺ ኣብ ሉላዊት ሃገር አማራጺ ናይ ሰልፊ ሒዝካ ትጸንሕ
እንጂ ህዝባዊ ግንባር ዲኻ ክትቃወም ደሊኻ ተወፈ ካልእ ዲሞክራሲያዊ መደብ ዘለዎ ድለይ የለን ክትብላይ ትኽእልን ኢኻ ከመይ ጌርካ ሓደ ሃገር ሲፈቂሙ ዲሞክራሲያዊ መንግስቲ ኣይመፅእን ክትብላይ ትኽእልን ኢኻ ህዝባዊ ግንባር ኣሳዓዮ ድሮ ሰሪቱ ኣሎ ካልእ ኸ ነዚ ሃገር ዘምፅኣ ኦኬ ሕራይ ህዝባዊ ግንባር ንኤርትራ ብዙሕ ነገር ዝኸፈለ እንድዩ ዝሰሪት እዩ ኣብ ፖለቲካ ኤርትራ ፅገና ተዝገብር ከ ፅገና ገይረ ሙሉእ ፅገና ማለት እዩ ምናልባት ብዙሕ ሰብ ይቃወሞ እዩ ህዝባዊ ግንባር ክፅገነሉ ኣብ ዘይክል ደረጃ በፂሑ ክእለ ጥራይ እዩ ዘለዎ ዝብል ኣሎ ግን ንስኻ ከመይ ምራእኻዮ ፅገና ገይሩስ ህዝባዊ ግንባር ሃገር ናይ ምምራሕ ሓላፍነት ምስ ካልኦት ውድባት ተዋሂዱ ተዝቕፅል ወላ ንኣብነት ከምዚ ኮሊሽን ዓይነት ከመይ ምተቐበልካዮ ህዝባዊ ግንባር ዝበሃል የለን የለን ውድብ የለን ወላ ህግደፍ ንበሎ ኖ የለን ህግደፍ ዝበሃል ውድብ እኮ የለን የለን ስም ህግደፍ ዝብል ስም ኣብ ወረቐት ተጠቂዑ እንተልዩ ጥራይ እምበር ህግደፍ ዝብል ውድብ የለን ምክንያቱ ህግደፍ ብ94 ቆይሙ ውድብ ዝበሃል መሪሕነቱ መሪፁ ድሕሪ 2 ዓመት ካልእ መሪሕነት ክመርፅ ዝተመረፀ እዩ ሕጂ ከምዚ ኣብ ካልእ ሃገራት ብሓደ ሓያል ውድብ ጥራይ ዝምርሓ ከም በዓል ቻይና ገለ እንተርኢኻ ዋላ ካልእ ዓይነት ኣካይዳ ይሃልዎ ጉባኤኡ ገብር ሰቡ መርፅ ይኸይድ ሽዑ ኣብቲ ህግደፍ ዘውፅኦ ብኣባላቱ ገይሩ ዘውፅኦ መደባት ካልእ ኮሊሽን ወይ ከዓ እዚኣ እንተገደፍኩማ ምሳኩም ኣለና ገለ ዝብል እንታይ ኢኻ ትብሎ ኔጎሽዬሽን ወይ ስምምዕ ብኤርትራ ግን ድሓን ንፅር ህዝባዊ ግንባር ወላ ድሓን ምናልባት ከም ሓደ ሓሳብ ጥራይ ሒዝዎ እንዲዩ ዘሎ ሰብ ገለገለ ሰበስልጣን ናይቲ መንግስቲ ዘለዉ ሕጂ ብስም ህዝባዊ ግንባር መራሕቲ እሶም ተኣልዮም ግን ትዝበዝሐ ሰራዊቱ ይኹን ላዕለዎት ሓለፍቲ ናይቲ ዘለዉ ኣብ ኤርትራ ሓደ ውድብ ኣቂሞም ክቕፅሉ እንተዝደልዩ ነቲ ዘሎ ኣልዮም ነቲ ዘሎ መሪሕነት ኣልዮም ክቕፅሉ እንተዝደልዩ ምናልባት ንስኻ ከመይ ተፀንበርካዮ ምክንያቱ ብዙሕ ሰብ ኣይደሊን እዩ እዚኦም ኦልሬዲ ተራኺሶም እዮም ለኪሞም እዮም ብዙሕ ነገር ስለዚ ክእለዩ ኣለዎም ሓድሽ ወለዶ ጥራሕ ክመፅእ ዘለዎ እዩ ዝብል ንስኻ ከመይ ኢኻ ትብል ኣብ ሓድሽ ወለዶ ዲኻ ተኣምን ወላ ኩሉ ክሕወስ ኣሎ ኩሉ ክሕወስ ኣሎ ኪዳ ምንም ምስታይ የብሉን እኮ እዚ እኮ ናይ ኣባና ጥራይ ኣይኮነን ኣብ ዝኾነ ሃገር ዝነበረ ታሪክ ናይ እዚኦም ሎሚ ብዲሞክራሲያዊነቶም ነምልኾም ዘለና ሃገራት ማለት ነኽብሮም ንበሎ ዘለዎ ሃገራት ምዕራቡን እንተወሲድካ ካብ 50-60 ዓመት ጊላታት ዝነበሮም ደቂ ኣንስትዮ ዘየድምፃሉ ዝነበራ ሃገራት ግፍዒ ዝገበራ ገለ ኣብ ኮሎኒያሊዝም ዝተጫማለቓ ሃገራት እየን እዚ ርሑቕ ኣይኮነን ኣብ ስሳታት ኣብ ሰብዓታት ናይ ዝሓለፈ ዓመት ዝነበረ እዩ ግን እንታይ እዩ ነቲ ዘሎ ሒዝካ እንታይ ጌርካ ትቕፅል ኣብ ዝብል ግን ከይፈራሕካዮ ክትኣትዎ ሕጂ እንታይ ኢኻ ትብል ቃል ተጠቐምካላ ፅገና ክተፍራሕካ ይብላ እቲ ዝፅገን ከመይ እዩ እቲ ነገር ሕጂ ገለ ሰባት መፂኦም እዚ ተሪፉሎ እዚ ክግበር እዩ እዚ ክንገብር ኢና ዝብል ክመፅእ ከሎ ዝተወደበ ሓይሊ ናይ መንእሰያት በሎ ናይዚ ተቃዋሚ ሓይሊ እንድሕር ኣሎ ኣብ ጣውላ እዩ ዝሪኦ እዚኣ ደኣ ከይቀየርኩማ ከመይ ጌርና ምሳኹም ኮፍ ንብል ወይ ከዓ እዚ ኩሉ ገዲፍና ኣለና ፅቡቕ እዚኣ እንተላ በዚኣ ጌርና ኣቲና ድሓር ኣብ ምርጫ ክመፅእ ከሎ ንሕና ክንመፅእ ኢና ዝብል ክመፅእ እዩ ሕጂ እቲ ኣብ ኤርትራ ነዚ ሕጂ ዘሎ ስርዓት ቀይሩ ግን እቶም ሓለፍቲ መፂኦም እዚና ሓሲብና ዝብሉ ካብ ሓይሊ ድዮም ናብ ጣውላ ዝመፁ ዋላስ ካብ ድኻም ዝብል ይመፅእ ማለት እዩ ካብ ሓይሊ ካብ ድኻም እንድሕር ካብ ድኽመት እንድሕር ኮይኑ ሚኒንግ ንሕና መፂና ኣለና ግን ደገፍ ናይዚ ደገ ዘሎ ተቃዋማይ ይኹን ናይ ዝበዝሐ የድልዩ በጃኹም ተደጋጊፍና ሓድሽ ነገር ነምፅእ ዝብል ተመፅኡ ነቲ ተምፅኣሎም ዘለኻ ብተቃውሞም ተምፅኣሎም ዘለኻ ነጥብታት ዝያዳ ክቕበልዎ ካብ ሓይሊ እንተተበጊሶም ግን
ኣይተድልየና ኒኻ ዝብሉ እንተኮይኖም ኣይህቡኻን እዮም ምክንያቱ ክትግልብጦም ኢኻ ንኣብነት ከም ኣብነት ምስ ኢሳያስ ካብ ዘለዉ የማነ ገብረኣብ ኣሎ ወይ ከዓ ንየማነ ገብረኣብ ዝመስል ዘይንፈልጦ ግን ልክዕ ናቱ ዝክተል ኣሎ ንበል እሱ ልክዕ ነዛ ዘላ ቀይሩ ካልእ ሕብረ ገይሩ እንተመፂውካ ነቲ ከም ተቃወምቲ ከም ደለይቲ ለውጢ ነምፅኦ ነጥቢ ኣይቅበሎን እዩ ምክንያቱ በዚኣ እንተመፂኦም ድሓር ደኣ ከምዚኣ ክገብሩ እንዲዮም ክብል ደኺሙ እንተፀኒሑካ ግን ኩሉ ክቅበለካ ሕጂ እንታይ እዩ ኣብቲ መጀመርያ ዝበልኩ ኩሉ ሻዕ ሕጂ ፖለቲካዊ ተመክሮናሲ ናብ ንቡር ሳይንሳዊ ዝኾነ ናይ ፖለቲካ ኣካይዳ ብፖለቲካል ትምህርቲ ዝመፅእ ንግበር እዚኣ ክንፈርሕ የብልናን እዚ ንቃል ዓለም ዝኸይድ ፖለቲካ የዳኽመካ ከይበሃል ኣነ ሕጂ ገለ እንተይለካ እዚ ደኣ ናይ ተጋዳላይ ናታ ናይ ህዝባዊ እምባር ዝነበረን ገለን ዘይቀየሩ ባዕሉ እዚኦም ከምዚኦም ዝብሉ ከይብሉኒ ኢለ ነታ ክትከውን ዘለዋ ክነፍግ የብለይ ወይ ከዓ በንፃሩ ክፍቶ ኢልካ ኣለምሊምካ ሓንቲ ነገር መንእሰያት ከም ዝፈትዋ ጌርካ ጥራይ ክትቐርብ መንእሰያት ዘይክእልዎ ነገር ኣይትኽእልዎን ኣለኹም ክትብሎም ኣለካ ብመንእሰይ እንተኸይድናዮ ማለት እዩ ብብሄር እንተኸይድካዮም ከምኡ ክትብል ኣለካ ኣብዚ ኢኹም ተጨማልቁልና ዘለኹም ክትብል ክትክእል ኣለካ ንዓና ድማ እዚኣ ፅብቕቲ ነይራ እዚኣ ግን ግደፍዋ ክብሉና ኣለዎ እዚ ግን እንታይ ይሓትት ፖለቲካዊ ብስለት እዩ ዝሓትት ፖለቲካዊ ብስለት ድማ ብፖለቲካ ፓርቲ ዝመፅእ ካልእ የለን እኮ ካልእ ሳይንስ የለን ስኻ ካብ ውቅያኖስ ሰጊርካ ክትከይድ እንተኾንካ ካብ ሓደ ሃገር ናብ ሓደ ሃገር ወይ ብነፋሪት ወይ ብመርከብ ኢኻ ትኸዶ የለን ካልእ ብብሽክሌታ ክትከዶ ኣይትኽእልን ኢኻ ኣብ ፖለቲካ ድማ እዚኣ መእሰሪታ ከም ለበዋ ከማን ክቐርባ ዝደሊ ፖለቲካ ሳይንስ እዩ ኣይ የለን ካልእ መገድስ የለን ድላይካ ከምዚኣ ትብላስ የለን እዚኣ ክንመሃራ ግን ከምቲ ኣብ ገድሊ ዝተገብረ ፖለቲካ ኣይኮነን እሱ ካልእ ፖለቲካ እዩ እሱ ናይ ብረት ጌርካ ተማዊትካ ነቲ ፀላኢ ምስጓብ ዝነበረ ልኡላዊት ሃገር ምምሕዳር ግን ተመሳሲልካ ኣሎ ፖለቲካ ናይ ዲፕሎማሲ ሕድገት ጌርካ ትረኽበሉ ፖለቲካል ፓርቲ ነንሕድዶም ክዛረቡ ኣለዎም ወዘተ እዚ ቅዋም ገለ ኩሉ ዝበሃል ናቱ ትካላት ጌርካ ምኻድ እዩ ኣብኡ መን እዩ መሪሕነት ክህብ ዘለዎ ኣብዚ ሳይንስ እዚ ፖለቲካዊ ሰልፍታት ክቕልቀላ ኣለዎን ትምህርቲ ኣለዎን ገለ ኣለዎን ንመንእሰይ ሕጂ ንዓ ምሳና እቶ ምክንያቱ እዚ ዘድልየኩም ክብል ኣሎ ክፈርሕ የብሉን ኖ ንስኻትኩም ዓበይቲ ተጥፉና እዮም እንተይሉ ኣይጥፋእካን እዩ ምክንያቱ ዘየ ዝብለካ ዘሎ ተደልያ እንተኾንካ እቶ ኣይትደልያ እንተኾንካ ድማ ኣይትእቶም ዜጋ ኢኻ ክትብሎ ኣለካ እሶም ድማ ኣብቲ ናቶም ኣብታ እዚኦም ዓብ ሰብኣይ የድልዩና ኣለዉ ምክንያቱ እዚ ጎድለና ኣሎሞ ንሓውሶም ክብሉ እዮም ስለዚ ሲ ፖለቲካ ናይ ሓደ ጀነሬሽን ኣይኮነን ናይ ብዙሓት ጀነሬሽን ኦኬ ግን ኣብዛ ሓደ ስክፍታ ኣሎ ኣተኽብሮም ኣጋጣሚ ኮይኑ ነቲ ኣብ ኤርትራ ዘሎ ስርዓት ወይ ውድብ ወይ ኣይደኖ እንዳ ከመይ ኢኻ ትገልፆ እስኻ ወላ መንግስቲ ንበሎ ክገጥም ዝኽእል ዝኾነ ዓይነት ውዳቤ የለን ውድብ ይኹን ሰልፊ የለን ወላ ከም ኣብ ስደት ዝቆመ መንግስቲ እውን የለን ኣብ ኤርትራ ዘሎ ከዓ ዳርጋ ብሓደ ሰብ ዝምራሕ ዓይነት መንግስቲ እዩ ማለት ትካላዊ ይኮነን ንኣብነት ምክትል ፕረዚደንት የለን ወይ ኣፈኛ ባይቶ ኣቦ ወንበር ባይቶ ከምኡ ዝበሃል ነገር ስለዘየለ ለውጥ እውን ባዕሉ ደፊኡ ሓይሊ ስለዝመፅእ ግድነት ስለዝኾነ ፅባሕ ንግሆ ገለ ነገር ኣብ ዝጋጥመሉ ናይ ኤርትራ መፃኢ ሓደገኛ እዩ ዝብሉ ብዙሓት እዮም እዚ ከዓ ካብ ተመክሮ ናይ ካልኦት ሃገራት እዩ ዝመፅእ ኣብሶሉት ዝኾነ ምልኪ ኣብ ዘለዎን ሃገራት ምስ ፈረሰ ናብ ፋሉልነት እዩ ዝኸይድ ናይ ሶማሊ መፅእ ናይ ሊብያ መፅእ ናይ ኢራቅ መፅእ ብዙሕ ኣብነታት ኣሎ ንስኻ ከመይ ኢኻ ትሪኦ ምናልባት ስጋ ሕጂ 30 ዓመት ብሓደ ሰብ ኣሎ እቲ መንግስቲ ምናልባት ክንደይ ይፀናሕ ኣይንፈልጥን ሃንደበት ኣብ ዝእለየሉስ ከመይ እዩ ክትካእ መንግስቲ ዝበልካዮ ሓደገኛነት የንፀላልወና ኣሎ ብዙሕ ሓደጋ ኣብ ልዕሊ ኤርትራ ኣሎ ድሮ ጀሚሩ ኣሎ እኮ ማርሻ ፔደ ኮይና ኣላ ኤርትራ
ናይ ኢትዮጵያ ሰራዊት ናብ ትግራይ ክኸይድ ብኤርትራ ይሓልፍ እቲኦም በቲ መፁ ላይም ክገብሮ ክእሉ እዮም ተጀሚሩ ሎ ማለት እዩ እቲ መንግስቲ ሲ ዋላ እዚ መንግስቲ ከሎ ስርዓት ኢሳያስ ከሎ ህላዊነቱ ከም ሃገር ኣጥፊኡ ሎ ስለዚ እቲ ሓደጋታት ምግላጹን ኣድልዮን እዩ ቀዳማይ እዚ ናይ ባዶርሽ ናይ ስልጣን እዩ ዘፍርሐካ ምክንያቱ እዚ መራሒ ጠርኒፍዎ ዘሎ ሕጂ ነቲ ብሙሉ ብሓይሊ ኣብዘይ ይህልወሉ ግዜ ተካኢ በቀሊሉ ክመፅእ ኣይክእልን ንኩሉ ክጠርንፍ ዝኽእል ስለዚ ባዶርሽ ናይ ስልጣን ክፍጠር ከሎ ድማ ሕማቕ እዩ ካልኣይ ትድፈር ኢኻ ተረጊፃ ትኸይድ መተሓላለፊት ሃገር ትኸውን ማለት እዩ ሱዳንን ኢትዮጵያን ከብሉ ከሎ ብኤርትራ ገይሮም ይመፁ ፍቀደሎም ኣይትፍቀደሎም ድላ ይገብሩ እቲ ሳልሳይ ድማ ያው ትጉበጥ ብካልእ ሃገር ክትጉበጥ ትኽእል ኢኻ ስለዚ ሓደጋ ኣሎ ግን እቲ ዘይተፈተነ ዘሎ ግን እንታይ ይጎዲሉና ንኢሳያስ ከይንሰርሑ እንታይ ይጎዲሉና ዝጎደለ እኮ የለን ነታ ስልጣን ካብ ኢሳያስ ናይ ምሕዳግ እንታይ ይጎዲሉ ክትብል ኣለካ እንታይ ይጎዲሉ ሕጂ እዚ ተተንቲኑ ኣብ ኣክሽን ከኣቱ ክእቱ ብሰራዊት ዲኻ ጎነፅ ዘይጎነፅ ብገለ ኢልካ ትትንትኖሞ ትኸይድ ነዚ ዝትንትኑ ክኢላታት ኤርትራውያን ጥራይ ኣይኮኑን ካልኦትን ክትቆፀር ትኽእል ኣክሽን ፕላን እዩ ስትራቴጂ ተውፅእ ሕጂ መሪሕነት ኣይንህብን ኣለና ሊደርሺፕ ኣይንህብን ኣለና እምበር ስልጣን ዝቕበል ህዝቢ እዩ ካብ ኤርትራ ካብ ክስቶ ስልጣን ኤርትራውያን ኣብ ኢድና ከነእትዎ ኢና ግን ዝተወደበ ሓይሊ ኮይና ዘይፀኒሕና ምናልባት ዘይንፈልጦ ረቑሒታት ክመፀና ኣሎ ሕጂ ክንብልበለ እምበር ኣይተካሕው እዛ ናይ ሲሪየስሊ ንህዝብ ኣብ ህዝብካ ምእማን ተድልየካ እዩ ኣባላት ምምልማል እየ ዝብላ ኣብዛ ናይ አንተ ወይ ጠቐስካዮ ናይ ነዊሕ ዓመታት ናይ ራድዮ ኤሬና ዝደጋግሞ ዝነበርኩ እንታይ ኢና ሕጂ ንገብር ኢሉ ንዝሓተኒ ሰብ ከመይ ጌርካ ለውጢ ከም ተምፅእ ባዕልኻ ተኣምነሉ ንክኢላ ተኣምነሉ ኣክሽን ፕላን ኣውፅእ ብድሕሪኡ ኣባላት ተመዝገቡ በል ኖን ሰፖርተር ከምዚ ናይ ኩዕሶ ቲፎዞ ኣይኮነን ዘድሊ ኣባላት ሲ ከምቲ ተጋደልቲ ወይ ሓፋሽ ውድባት ኮይኖም ንሰውራ ኤርትራ ዝተፀንበሩ ሕጂ ድማ ተፀንበር በዚ ሓግዝ ክበሃል ዘይክእሉ ኣይኮነን ሰብ እዚ እንድሕር ጌርካ 10,000 ሰብ ኣብታ መደብካ ክመፅእ እዩ 10,000 ሰብ 20,000 ሰብ በቲ ድማ ካልእ ውድብ ድማ 30,000 ሰብ እንተገይሩ እቲ ሓይሊ ንውሽጢ ዘለዎ ንገለፅ እዚ ክንገብር ንኽእል ኢና ዝብል ይመፅእ እሞ ነቲ ለውጢ ኣብ ኢድና እዩ ኣብ ህዝብና እዩ ውሽጢ ዘሎ ህዝቢ ሲ ለውጢ ይደሊ ስለ ዘሎ ክንፅኦ ክእል እዩ ኣብዚ ሲ ብዙሕ ዓቕሊ ኣይነፅልን ተሪፉ ዘሎ እቲ ዘእምን ኦኬ እዚኣ ቃል ረኺበ ኣለኹ ሕጂ ክደግመልካ ዘእምን ኣክሽን ፕላን ዘእምን ሕጂ ኩሉ ሰብ ንኦፖዚሽን ኣይሰምዕን ኣሎ ቀደም ግን ይሰምዕ ነይሩ ዋይ ስለምንታይ ምክንያቱ ዘእምን ኣይኮነን ኢሉስ ስቕ ይብላ ይዛረቡ ደለዉ ግን መጀመርያ ግን እስከንኺድ እስከንስማዓዮም ዝበሃለሉ ግዜ ነይሩ ስለዚ ሕጂ እውን ምቅሓር የለን ዘእምን እንተጌርካ ሰባት ክመፁኻ እቲ ከም ትሰርሕ ክኣምነልካ ኣለዎ እሱ ድማ ሳይንስ እዩ ውድብ ትገብር እቲ ውድብ ኪላታት ትቆፅር ብደሞዝ ወፃተኛታት ይኹኑ ዘይወፃተኛታት ብደሞዝ ስትራቴጂስት
ናይ ቁጠባ ናይ ስለያ ናይ ገለ ጌርካ ገንዘብ ባጀት ጌርካ ትጅምሮ ሃገር ዝመርሕ ስእሊ ለነፍስኻ ትህብ ሙሽ ሓንቲ ኣኼባ ምግባር ስእሊ ዘይኮነስ ሃገር ክመርሑ ክእሉ እዮም ዝበሃል ውድብ ሽዑ ፀላኢ መፀካ እዞም ሕጂ ኢግኖር ገይሮምና ዘለው ሕቡራት መንግስታት ይኹኑ እዩ ክሰምዑኻ ክድውሉልካ ይጅምሩ ምክንያቱ እዚኦም በዚ በቲሎም ክመፅኦም እሞ ካብ ብሕጂ ማሓዛን እዚ ሲ ሳይንስ እዩ ኣይንፍርሐዮ እንገብሮ ንኽእል ኢና ባህላይ ስለዚ ናይ ለውጢ ጉዳይ ኣብ ዘመሻኽን ከማን ኣብ ፅገና ኣብ ገለ ዘእቱ የብልናን እዚ ውድብ እዚ ተፀራሪቡ ክኸይድ ኣሎ እዚ ህግደፍ ንማንም ኣይውክልን እቶም ኣባላቱ ከም ዜጋታት ነፃዮም ኣብቲ ሃገር ገበን ዝገበረ የብል ንሕና ንቕፅል ከምዚ ኣብ ደቡብ ኣፍሪካ ዝገበርዎ ንቕፅል ክቅፅል ከም ውልቀ ሰብ ዝኾነ ሰብ ክፅምበር ይኽእል እዩ ግን ሓድሽ መንፈስ ክመፅእ እዩ ራያቶ ክብሮም ኣነ ዳርጋ ሕቶታት ኢና ምውዳእ ኣክሽን ፕላን ተደጋግመልና ኣለኻ እሞ ምናልባት እንታይ መደብካ እዛ ሓዳሽ ዓመት እውን ዳርጋ ሓንቲ ወርሒ ጥራሕ ተላዒላታ እንታይ መደብ እዩ ዘለካ ብዙሕ ሕስታይ እዩ ከምዚ ዘይርግፀኛነት እዩ ዘለኒ ኣነ ምክንያቱ ተመክሮይ ከም ካልእ ስለ ዝኾነ ከምቶም ካልኦት ናይ ዕድመይ ይኹን ናይ ትምህርተይ ስለ ዝኾነ ነግፈረግቲ እብል እየ ንምንታይ መሊአዮ ደለኹ ትብል ኢኻ ማለት ደፊርካ እዚ ክንገብር የድሊ ዶ ኣብ ዝብል ስለ ዘለኹ እምበር እቲ ሓሳብ እንታይ እዩ ነዚ ዘለና ኣክሽን ፕላን ምስ ካልኦት ዝድግፍዎ ኮይንካ ዋንነት ከረክብ እየ ዝደሊ ኣለኹ ግን ዋንነት ከረክብ ጀሚርካዮ ዘለኻ ምናልባት ሰሚዐ ኣለኹ እግሪ መንገደይ እውን ኣብ ዘለኻዮ ሃገር ሆላንድ ኣብ ሕብረት ኤውሮጳ ኣብ ገለገለ ሃገራት ትንቀሳቐስ ኢኻ ምስ ፖለቲካ ናይ ኤርትራ ምስ ለውጢ ዴሞክራሲ ተኣሳሰረ ስራሕቲ ትሰርሕ ኢኻ እንታይ ትገብር ኣለኻ ሓቂ ሓይሽ ኣነ እቲ ግበር ዝብል ከቢዱን ኣሎ ዋላ ወፃእተኛታት ከም ዝጠቐስካዮም ብቀጥታን ብተዘዋዋሪ መገድን እንታይ ኩም ትፅበዩ ዝብሉካ ኣለዎ ለውጢ ክተምፅእ ዘይኮነስ እንታይ ትፅበዩ ዝብሉካ ንመን ወኪልካ ኢኻ ትዛረብ ይብሉካ እዮም ማለት እዩ እዚኣ ሕጂ እንታይ ማለት እያ ወግዓውነትካ ኣፍልጥ እሞ ዝያዳ ምሳኻ ክንሰርሕ እዩ ዝብሉ ኣለዉ ወፃእተኛታት ማለት እዩ ኤርትራውያን ውልቀ ሰባት ግን ረብሪቦም ከማን ክኾኑ ይኽእሉ እዮም ምክንያቱ ብተስፋ ጥራይ ስለዘበልና ሕጂ እዚ ነገር ክገብር እየ ክብል ኣይደፍርን እየ ምክንያቱ ከምኡ ዝብል መደብ ኣይገበርኩም እታ ንዓይ ትሕዘኒ ግን መጀመርያ እንተእሚንካ ንሰብ ነቲ ኣክሽን ፕላን ገይሩ ክሰርሕ እንተእሚነ ኣነ ዋላ ይሃሉ ከም ሓደ እንታይ ኢኻ ትብሎሞ ፍረ ዘርኢ ኮይኑስ ክቕፅል ይኽእል እዩ ዝብል ሕጂ ናይ መብዛሕትኦም ኤርትራውያን ምሳና ዝራኸቡ ደገፍ ኣሎ ከምዚ ዝበልኩኻ ፅቡቕ እዩ ንቕፅል ጥራይ እዮም ዝብሉካ ነዛ ኣክሽን ፕላን ኣብቲ ዝርዝራቱ ግን ከምዚ እዚኣ እውን ክንገብራ ኢና ኢልካ ኣብቲ ዝበልኩኻ ቀንጠመንጢ በሎ ናይቲ ምውዳብ ቀንጠመንጢ ክስራሕ ዘለዎ ነገር ኣብኡ ብዙሕ ኣያድህቡን እዮም ስለዚ ደፊረ ብዙሓት ኣለና እሞ ክንጅምር ንኽእል ኢና ክብል ኣይከኣልኩም እቲ ካልኣይ ናይ ሰብ ኣቓልቦ ኣብ ህፁፅ ፍታሕ እንታይ ማለት እዩ ኣኼባ እዩ ኮይኑ ኣኼባ ኮንፈረንስ መፅናዕቲ ምግባር ከምኡ ድማ ተራኺብካ ምስ ካልኦት ውድባት ተራኺብካ ሓደ ናይ ሓባር መደብ ምውፃእ ትብል እያ እዚኣ መዕሸዊት ፍርናሽ ኮይና እዛ ልዝብ ጥራይ ምባል እቲ ስምረት ሓድነት ናይ ብዙሓት ውድባት ምግባር ቅዱስ እዩ ፅቡቕ እዩ ግን ሰባት ጥራይ ተራኺቦም ተፈራሪሞም እንተኸይዶም
كم تزرعنايو حيلي هيلو انت ياخذكم زلوا مدباتهم يو كراخب زلوا كواليشن مالتي كنت تفلطوا بوليتيكا ناتنا مدب زيو ناتكم مدب زيو ناتنا مدب زيو إلهم توم كيلاتات مجمريا كله أبتيرهم مستسمعوا أبزنت بي حدقات غيرنا لنا نيل لخون على لخو مسودو مدباتهم ناب حدا غيرهم سميرهم تبت خلي خمو بدحريو يجمر السرح لذي أنا بوغني كمو كله يزدلي بمدب مزراب بأكشن بلان مزراب يزدفز اللخو عسي خون زي حكوبني باللي ما دونجي اللغو أي سمعكن كمو لا كل شيء لا يلنديو حدا خابتي تسفا قريصو زلو سب بقى روماي لوطي مصنيو سرعت بعلو غيزي وديو مسكده زمص يمصا ز عينتو سمعيتات فطيرو لمو جميركا زلها اكشن بلان اب ግብሪ ንኸይውዕል አይ ዶንት ጎ እንዲዩ ምስቲ ግዜ ምቀዳም ማለት እዩ ብዙሓት እዮም ከምኡ ዝብሉኒ ዝተቀየሙን ኣለዉ ግን ምድንጓይ እንታይ እዩ ዝብሎ ማለት እንታይ ማለት እዩ ምድንጓይ عندنا نلقى بلاشور اللي يودق له كله نقدر يخون له اوكي تربيس كاغن تقبرو نقدر يلا مليسكا شمت رايخون كاي خاطر كم زخ قبريو تبين هو يبن 3-4 ورح يخون بدحري تسفا زقرص سخت بالما اجي اتا كتكدا زلوا حنتي بوليتيكاوي ودب ويكا حنت لو تكتمت تبقس ودب اكشن بلانا مسكله تكبر زلو حساب زي ودعت انت جميره ولا حنت تقميم تراي مورال نكال انم هذا يخو زياده كمان يبقى سكه حق خيا لوطي دونغيلو جن مستي سئلنا إرترا بمول ودما توصل كلها دليتنان بيجبوت زلو كنتات ناي إرتراويان ناي بوليتيكا تموكرون ننوين تي دحرنات النت بوليتيكاوي تموكرو كم تي توبيا أبنا يسعن حدن يودك كأتوه خلو زنبروم تموكرو تكال ناي بوليتيكا تكالات مينستريتات اما خرتي جايله ركبات بمولو انت زهلونا نيرو حزب ارترا نهقدف حنت معلتونا يمصحون نيرو مفلطو واه كده حج بزي يتحلفني خا زياده يتخونيا مباله كمتي نا يونيفرسيتي تمهارو بسمراز جمرو ግን ዝድግፈካ ፖለቲካ እንታይ ሓትብሎ ተሞክሮና ይዓበይቲ ኣይነበረ يمسلك كان يروز باغمبر كل نجار كجبر خيلي ويتغلى عنك تكبر خيلي يأمن سب وي بفقري بقاله حجر كعري لنا نأمن نرنا نخون وي بتعجزتي تكالات عينا برا محبر سرحتين يلا محبر قلي يلا خونا من نجار سلازي نبرة تومو كورونا يو سافي جزاسين الجن تاينا في الجبر دلنا بلو أبتي ساينساوي أنا تعرف نقول هو نقر مرقت نوصل إزي مقدي سبلنا بساينس أو مقدي بمصنعتي بتي political science تمهارو يكونوا قلة بزقبرو يقبر ما بنت حجي إرتراويانسي أو كان حجر برلمان تمريز أم الناس نحقوس مني خا إبراهيم حجي أب نيوزيلاند تمريزو قال حمتات قبل كلتا حمت زي يعني خا يوسف ويجو نغوسي اب امريكان كونغرس قالوا حجي كمان ابز لنقنا سي ان ان يوصلوا ودي 36 عمت نغوسي زي يعني خا يوسف نغوسي سمدار مثلني اب كاليفورنيا كومونا بسويدن قالوا እዚኦም ነሞግሶም ኣለና እንታይ እዩ
ዘመጉሰና ዘሎ ነዚኦም እንተልካ ነቲ ክእለቶም ኣብ መንግስቲ ናይ ምምፃእ ክእለቶም ስለ ዘመስከሩ እዩ እሶም ግን እንታይ ካትብሎሞ ዝደየብዎ ባቡር እቲ ፖለቲካ ብሳይንስ ኮፍ ዝበለ ፖለቲካ እዩ ናይ ምርጫ ኣሎ ናይ ክእለት ኣሎ ናይ ገለሎ ይመጽእ ንሕና ካብ መንስያትና ንሕና ክንኣቱን ዘለለና ኣነ ትምህርቲ ለኒ ናይ ፖለቲካ ብክእል እየ ከመሓድር ጽባሕ ባይቶ ክምረጽ ደልለኹ ዝብሉ ከም ዝመጹ ክንገብር ኣለና ከምኡ ዝብል መንእሰይ ሕጂ ክሳብ ዝቁረጽ ዘሎ ኣብዚናና ሎሚ ድማ ስልጣን ደልዩ ገለ ይበሃል ኤርትራ ባይቶ ከም ናይ ኣሜሪካ ከም ናይ ገለ ከም ናይ ኒውዚላንድ ኣድልያን ድዩ እዞም ኣካል ዓዲ ዘለዉ ክመጹ ኣይንደልን ዲና እሶም ከኣል ዝብልዎ ነገር ከቃብ ዘለዎ ሃገር መጥኦም ነዛ ኣክሽን ፕላን ይኹን ነዛ ፓርቲ ምቋም ከምዚ ክግበር ዘለዎ ኢሎም ከም ዝገብሩሉ ሃዋሁን ምትብባዕን ክንገብረሎም ኣለና እሶም ጥራይ ዘይኮኑስ ኦፍ ኮርስ እዚ ምኩር ሃገራዊ ኣገልግሎቱ ገይሩ ዝመፀ ምኩር ምሁር ዝሕወሶ ማለት እየ እሳቶም ጥራይ ኣይኮኑ እቲ መንፈስ ግን ፖለቲካዊ ስልጣን ብፓርቲ ሳውዝ ኣፍሪካ ከምኡ እዩ ካብቲ ጨካን ዝነበረ ኣፓርታይድ ምስ ወፀ ፖለቲካ ናይቶም ፀዓዱ እዩ ኣትዩ ናይ ግድን እሶም ዘበልዎ መንግስቲ እዩ ኣመሓዲሩ ሕሉፍ ሓሊፉ ማንዴላ ምክትሉስ እቲ ዝኣሰሮ እዩ ነይሩ እንታይ ደኣ እዩ ንዓና ዘብለና ሩዋንዳ ተሰማሚዖም ከዱለው ምክንያቱ ካልእ የለን ካልእ መገዲ የለን ተሰማምዕ ኣሎ ምስ ተሓረድቱ ተሰማሚዑ ከይድ ኣሎ መን ይኻትሉ ሕጂ እዚ ኤርትራውያን ፒውር ዝኾነ ነገር ክግበር ኣለዎ ንብሎ ገዲፍና ሳይንስ ናይ ፖለቲካ ኣብ ልኡላዊት ሃገር ከመይ ይኸይድ ኣሎ ነቶም ክኢላታት ዝገብርዎ ኣክሽን ፕላን ጌርና ብኣክሽን ፕላን ንወዳደር 30 ውድባት እንተልዩ ዘረባ ቅድሚ ምቁራፀይ እዛ ናይ ኣብ حواسا استجبرت ناي كلتش احنا عسرت حد المودعتا اخيبا انا ايرتراويان اب وانا يعني راه تجيرا تدشت ميتي سبات يوم تعتبون كاب استفل عليه ودب يوم بتيوم حدد ما بوليتيكا خدلو زخل تسلال كيرو حجي بتيجي زيتي من البات حدا كلتا ستيبس تجيرو متزخون لوميك اب كالم حلنا ግን كم عينت يو تدليو استفل عليه ودبات زي مدبي بزي نخيل قال زبلولو حيلي كنقبر نخيلنا زبل حيلي مزيهم زو صرحلو كنفتر عليه كاب اكشن بلان كسكنا كاب من يخدرون تقرارب نزن ودبات وي سلفتات وي زغونه كم زنات كاونا اكشن بلان دلو اب حدا طاولا مصيو خزاتيس منيو من نايمن عمام يخون زلو من يخبرو نايمان نمسب يكونن اب بوليتيكا عالم اي تبلني خاقوم نوعو تاكبوا اي تبلني خا ما نمسب كبد يبلو قال عالم كم اي يقبرون يوم نوعو نتاكب ما هاجرنا محدر زبل سمعنا كمان ينفلكني السفا ناتكا ودب انتاي يدليو حزب ارترا حطوتاتنا حزب ارترا فليتكا ازي كنقيرينا تبل بزي مجدد ما غيرنا ينا نخيرو تأمنو مالتي نابنت حج نغادولو يصبيونالو نغادو سي انتايو خون دحري ساياس ويكا لو انتاي كغبر تنغروم مدب كان تاي مخوانو تأمنو انتكونكا نغادو وي كبابي زلو نغادو غله دغفت خاخونو مالتي ابال كما هارو انتاي دليو هاغراو بلوس نبرو انتاي دليو دمص مسمع طرا يكون كمزي تبهاليل كمنغار يكون ابتا اكشن بلانكا باجتو سبز قصر منيو نتا ነገር ዘተግብር بخمي خا ተተግብሮ ሄልካ መንግስተይ ክብል እዩ ማለት እዩ እቲ ዝስዕብ ሕጂ መጨረሻ ቮት ይዝገብር ህዝቢ ዜጋ ኣብ ኤርትራ ቮት ኣይንገብር እንዲና ኣይ ክንገብር ኣይንሐስብ እንዲና ቮት ምግባር ማለት ሎሚ ነቲ ውድብካ ምድጋፍ ምክንያቱ ድምጽ መሃብ
ኣብ ኤርትራ ስለዘይ ተፈቅደ ደገ ዘሎ ህዝቢ 1 ሚሊዮን ፍርዓን ዝኾኑ ህዝቢ ኣለና ኣነ እታ ዝሓተትኩምኒ ክገብር መዝግቡኒ ከም ዝብል ክትገብሩ ወሞ $50 እዩ ዘድሊ እሞ $50 ኣብዚ ዘለኹም $50 እዩ ዘድሊ ተመዝገብ ኣድራሻኻ ጌርካ ክብሎ ደረጃ ተብፅሖ ነዚ ክቅበለካ እንተኮይኑ ግን እቲ መደብካ ክኣምን ኣለዎ ወዲ ኣውራጃ ኢሉ ድዩ ወዲ ሃይማኖት ኢሉ ድዩ መደብካ ድዩ ቁኑዕ ኢሉ ድዩ ናትካ መንፋዓት እዩ ሕጂ ሓደ ውድብ ከምኡ ገይሩ ፅቡቅ ገይሩ እንተሰርሐ ወይ ካልኦቱ ከምኡ እንተሰሪሖም ዝስዕቦም ሰብ ምስ በዝሐ እቲ በሉ ብሓደ ኮይና ኣትሊስት እዚ ስርዓት ምልጋስ ብሓደ ንኩን ዝብሉ ሰለስተ ክራኸቡ ይኽእሉ እዮም መደባቶም ሓደ እንተኮይኑ ንኸይድ ይብል መደባቶም ፈፂሙ ዘይራፀም እንተኮይኑ ኣይ ንሕና እዚ ኣይንቕበላን ኢና ዝብል እንተኮይኑ እቲ ካልእ ስኦም ሕጂ ንተኣከብ እሞ ሓደ መደብ ነውፅእ ትብል ተዳኽመና እያ ኣይትሰርሕ ምክንያቱ ስምን ሰባትን እዮም ዝቐርቡ መደብ ኣይኮነን መደብ ግን እንተቀሪቡ ሳይንስ ናይ ፖለቲካ ከምኡ እዩ መደብ እንተቀሪቡ ግን መደብ ብክኢላታት ተፀኒዑ ፈትፊቶም ምስ ፈለጡ ኔጎሽየት ምስ ገበሩ ሽዑ እቶም ዓበይቲ ተራኺቦም በሉ እዚኣ ንግበር ኣይንግበር ይብሉ ኮalition ተፈጢሩ ይበሃል ሓይሊ ትኸውን እዚኦም ድማ ፈርሑካ እዩ ፈርሑ ኣሜሪካ ትፈርሕ ሕቡራት ኣፍሪቃ ይፈርሕ ምስኣኻትኩም ክንራኸብ እቶም ዝመፁ ውዒሎም ሓዲሮም እዚኦም እዮም ክብሉና እዮም ሕጂ እዚ ኣነ ዝነግረካ ዘለኹ ኣብ ሳይንስ ስለ ዘሎ ኣባይ ዝያዳ 10 ዕፅፊ ነዚ ዝትንትኑ እሱ ሓድሽ ኣይኮንኩ ዘቕርበልካ ግን ኣብ ኣንእቶ እዚኣ ተዓናተይ ሕጂ ብናተይ መገዲ ነዚኣ ቁሩብ ትሕግዝ ዶ ትኸውን ኢለ ነዚ ፃዕሪ ናይ ኣክሽን ፕላን ይኹን ናይ ርክባት ዝገበርኩ ክብለካ እሞ ከቢድ ኣይኮነ معس ناتو نخونا زي أسعى من لشاني معناته بيستاهل بالله زي بخاموت كذا يدخل يا معناته تجيزي 10 عامات 10 عامات لابله على نوك ساعة خندي عامات كتسألني حيت منجست بإرتراز له 4 عامات بعلو يخل مالتي بعلو سقعد إلا جيزي ساعة زالي وخنت بينا مالتي كم زند حر كوينو أنت زي كشين كاقوي تولعني ها هو كي كشين كاسا يتولعني ها تاي مو كتبلي ها مو يبلعني مالك تولعي لين دي هاتبل كشين كشين انت كون كاغن ما يتطيكا سقي كان طريق خيا مايا تسلز سبب فرنت الله تفريا تاتبلعا كشنا كما يتخشن دما مصحف على ساينس يتمرتي كلتمي هاجرات يقبروا له غيرهم انتايو تمستيو مستير كويلن حقታት አለው ፓርላማ حق ለው ናይ ሰልፊ አቋውማ حق ለው ክትቀድሕ ትኽእል ተመሉ ከምዚ ናይ ቅዋም ዝገበርናዮ ማለት ተገብረ ቀድሖ ሕጂ መሪሕነት ክትህብ ዝህብ ሰላም ሰልፊ ምትብባዕ እዩ ናትና ኣብዚ ናይ ራድዮ ፕሮግራሚ ዝደጋገምኩ እንታይ እዩ ህዝብ እንታይ ይግበር እንተልካኒ ካልእ ገዲፍኩም አክሽን ፕላን ጌርኩም ኣእምኑና ሰልፊ ግበሩ ክብላሉ ኣብ ክንዲ 30 ወይነን ተጨጭሕን ሲያይ ተቕማንየን ገላብ ክንዲ ትብል መደብ ቀርቡ ላይ ሞ ሳኹም ኣለኹ ኣእምነኒ ክብል ኣለዎ ህዝቢ ጎስጓስ ናይ ህዝቢ ዝኸውን ኣለዎ ከም ውድባት ድማ ንህልካ ኣባል ኩነኒ ደግፈኒ ብገንዘብ ብካልእ ክብል ኣለዎ ኤርትራዊ ድማ ይደልዮ ኣሎ ስለዚ ጥራሕ ስራሕ ክትብለን ዘለኻ ክገብሮ ዘለዎን ስውድ ኖ ህዝቢ እቲ አክቲቪስት እንዲና ዘለና ዝበዝሐና ሕጂ እንታይ ዝብል አክቲቪስት ወይ እንታይ ካትብሎ እዚ ንጡፍ ንቀሳቀስቲ ዓለም ዘለዉ መንእሰያት ገለ እንታይ እዮም ዝብሉ ስመሩ እዮም ዝብሉ ኦኬ ታጭርሖስ ተራኺብኩም ስመሩ ሓድነት ግበሩ ይብል እዚኣ ግጊት እያ ምክንያቱም ሓድነት ኣለና ሰሚርና ኣለና ህዝቢ ኤርትራ እዚ ምንም ጥርጥር የለውም ጭራሽ አይኮንኩም ዝብለካ ዘሎ ሕጂ ክብሎ ዘለዎ እንታይ እዩ መደባትኩም ናይ ለውጥ መደባትኩም ኣርዩና ጽቂልኩም ኣይተፈክሩ ኣርዩና ይበሉና እትኾሙ ክብል ዘሎ ህዝቢ ግን ኣበይ ዘሎ ነህዝቢ ደገደሎ ጥራይ ዲኻ ትዛረብ ስኻ ኣነ ኩሉ ሰብ እዚ ዝዛረብ ዘሎ ህዝቢ ደገ ዘሎ ኢኻ ትዛረብ ዘለኻ
ولا وشت زلهم بناتو مقدي جن استاتو وشت زلوس زمت حساب يقبلوا خود يوم مخنياتو بزح مرات يقولون أبو حويهم زلوا دقة زلوا يعقر حيد كمان دقة زلوا أنا يأكل من كساس نفسد عودت تبقسو نيرا نبزح نقول إيرتراوي كم سلو زل خان بحدا ترنيفاتو نيرا جن تن ودبات ويتنقل كمي نمتصبارا سريحن نفلط ነገር የለን ማለት ከመይ ተዋሲን ወይ ካብ አንታይ ክረብ ሓፈቲነ ንፈልጦ ነገር የለን ንኣብነት ሰኻንታይ ከባ ክትከስብ ፈቲንካ ካብዛና ይኣክል ምንቅስቃስ ንኩሉ ኤርትራዊ ብሓደ ዕሲላቶ ነይራ ዝተወሰነ እዋን ኣነ ምስ ቀረቡኒ እዚኣ ሕቶ ያ ነጊረዮም መደብኩም እንታይ እዩ ኢለዮም እቲ ኣክሽን ፕላንኩም ሲ እንታይ እዩ እንታይ ኢኹም ክትገብሩ ትደልዩ ዘለኹም ኣይትምለሽን እያ እዛ ሕቶ እዚኣ ብክፋእ እኳ ኣይኮነን ኣይትምለሽን ኣላ የለን ኣብቲ ሓፈሻዊ ጭርሖ እዩ ዝኣቱ እዚ ስርዓት ከብከ ህዝብና ስቅያት ክብል ናይ ማዕርነት ብሄራትና ገለ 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 ኩሉ ኦኬ ኣክሽን ንለውጢ ወይ ክትገብሮ ዝሓሰብኩም ነገር እንታይ ይኣክል እንድዩ ለውጢ ክነምፅእ ኢና ዝብሉ እንተኮይኖም እቲ ለውጢ ዘምፅእ መደባቶም ንህዝቢ ከስምዑ ኣለዎም ሕጂ እውን ይኽእሉ እኮ እዮም ማለት ብዙሕ ኣይኮነን ምክንያቱ ፅቡቅ ድሌትና ህዝቢ ኣሎ ዝርዝራዊ ግን ክኸውን ኣለዎ እቲ ብጭርሖ ብትግርኛ ማለት ብቋንቋ ዝተፀልፀለ ጥራይ ሰብ ፍጊዕ ኢልዎ ኣሎ ፍጊዕ ትፈልጥ ዲኻ هو ممكن كم تقولوا دلخ اكشن بلان حسكايو خا من البات حسكايو سقيل كالخ خا اذا اكشن بلان አለው ከይትብልሞ من البات كم تقدم كازبل كان سكفتات كله كاخل خون حجي تن كالوتون كوم عين سكفتات هلو نخون حجي بسكفتات راي نخيلون نخون ናይ ፍልልዩ እንታይ ይመስለካ ይኣክል ይኹን ዋላ ካልእ እዚ ንግበር እንዲዩ ዝብል ዘሎ ማለት ሲ ንዓት ሓወሰኒ ኣባላት ጨናፍር ይቆውም ኣሎ ስለዚ ትምንቅስቃስ ጀሚሩ ኣሎ ናተይ ኣይጀመረን ምንም ነገር ኣይበልኩም ኣነ መጽናዕቲ ዝገብር ዘለኹ ኣስተምሮ ድማ እንታይ ከም ዘድሊ ነግር ኣለኹ ስለዚ ሓደ ኣይኮነን ኣይወዳደርን እዩ ኣነ ግን ከም ይኣክል ይጅምር እንተወሲነ ድማ መጀመርያ ዘቕርቦስ ኣክሽን ፕላን ይኹን ኣይኹን ሰብ ድማ ብከምኡ ፈርደካ ኣክሽን ሕጂ ይኣክል ከም ምኽሪ ዝህቦም እዚ ጌጋ ገይሮም ኣይኮነን ምክንያቱ ዝተገብረ ተቃውሞ ሓንቲ ብሎኬቲ ኣብቲ ሙዳቅ ነዚ ስርዓት ይጠቅም እዩ እዚ ኣይኮንኩን ኣነ ግን እታ ሳይንሳዊት ስትራቴጂ እንታይ እያ ትተርፎም ዘላ እንተኢልካኒ ንሕና እዚ ጌርና ነዚ ስርዓት ክነውድቆ ኢና ሙዳቅ እንተኮይኑ እቲ ዕላማ ማለት ካልእ እውን ዕላማ ናይ ውድብ ክህሉ ይኽእል እዩ ንኣብነት ኣብ ደገ ዘሎ ህዝቢ ምጥርናፍ ወይ ኣብ ማሕበራዊ ጉዳዩ ክብል ይኽእል እዩ ሓደ ውድብ ስለዚ ግድን ኣይኮነን ኣብቲ ኩሉ ሰብ ኣብቲ ፖለቲካዊ ውድብ ክኣቱ ግን ይኣክል ከምኡ እንተኢሉ እንታይ እዩ እቲ ስትራቴጂኩምን እቲ ብሙሉእ እቲ ዝርዝራት እንታይ እዩ እሞ ተራ ናይተም ናተይ እንታይ እዩ ክብል ኣለ ኣብ ሃገር ዜጋን ሃገሩን እንታይ ይርክቡ ኣብ ሳይንስ ናይ ወይ ኣብ ስነ ፍልጠት ናይ ልኡላዊት ሃገር ዜጋ ንመንግስቲ ስልጣን ይህቦሞ ናቱ መሰል ይህብሞ ብወከልቱ ገይሩ ዘድልየካ ንገረኒ ክእዘዘካ እዩ ዝብል እዚ ናይ በዓል ሶሻል ኮንትራክት ዝበሃል ሕጂ መንግስቲ ኮፍ ምስ በለ ተወኪሉ እንዲመፅዩ ነቲ ዝመረፁ ኣይፈርሕን እዩ ትእዛዝ ምግባር ይጅምር ግብሪ ክፈል ይብሎ ማለት እዩ ናና ኣይከፍልን ኣነ እንደ መሪፀካ ኣይከፍልን እየ ክብል ኣይክእልን እዩ መሪፅዎ ኣሎ ወዲዩ ስልጣን ሂቦ ኣሎ ህዝቢ ንመንግስቱ ንናቱ መንግስቲ ሕጂ ግብሪ ክፈል ይብሎ ብግብሪ ብባይቶ ፀዲቁ ብወከልቲ እንተኮይኑ ይከፍል ከይፈተዎ ከፍል ዜጋ ሕጂ ኣብቲ ናይ ሃገሩ ድሕነት ይሳተፍ ኣሎ ማለት ንዓ ወታደር እቶ ይኣቱ እዚ ግበር ይገብር ማለት በቲ ሕጊ ዝወፀሉ ሕጂ ንሕና ንዜጋታትና ዜጋታት ኤርትራ ክኾኑ ዝደልዩ ማለት እዩ ኩሉ ደገ ዘሎ ፅባሕ ዜጋ ኣይከውንን እዩ ክብለካ ይኽእል እዩ ሕጂ ግን ክሕግዝ ይኽእል የብል ግን ዜጋ እየ ዝብል
እዚ መደብ ጌርና ኣለና 5 ሚሊዮን ዶላር የድልዮ ኣሎ ባጀቱ እዚ በዚ መሰረት እዚ ጌርና ድማ ለውጥ ክነምጽኢና ንብል ኣለና እሞ ነዚ ምስራዕኻ ግቡእ ግበር ይበል ወዲ ያክል ይኹን ካለ ሕጂ ሰማማዓላ ያ ምዛናት ካንተይሉ እንታይ ግቡእ ይብል $100 ክትከፍል ኣብ ወርሒ ክብሎ ኸሊ ለውጥ ዝደሊ ዜጋ እንተ ኮይኑ አይደልን ክብል አይፈቀደሉን ይቆማል ምክንያቱ እዚ ግብረ ሰናይ አይኮነን ሃገረይ ይደልል ለኹ ትብል እንተኾንካ እታ ትባሃል ትገብር ግን ውድብ ድማ ሰቂሉ ጽሉል ነገር አይነግረካን እዩ ዘይትኸሉ አይገብረካን እዩ ስለዚ 10 ቅርሺ ክፈል እንተይሉ 10 ቅርሺ ናይ መክፋል ግቡእ ገብር ሶም ድማ በታ 10 ቅርሺ ባጀቶም መሊኦም እታ ለውጥ የምጽኡ ለውጥ አምጽኡን ካልእቲ ለውጥ ተምጽእ ይደልዩ ማለት ሕጂ ያክል ስለዘምጻኻ ለይ ያክል ዘቅረብዎን አብነት የዝብለካ ዘቅረብዎ መደብ ዘይሰማምዑሉ ነው እዚኦም ጽሉላት በከምዚ ከመይ ገይሩ ኸይድ ዝብል ይኽሉ ነው ጽቡቅ ዝብሉ ለው እቶም ንያክል አይንድግፍን ዝብሉ ናይ ሃገሮም ጉዳይ ካብ ካልእ ክደልዮም እጂ ክልተ ውድባት ካብ ዘቅረብዎ ድማ ዝሓሸ ኤርትራ ዝሓሸ ክትረክብ انت ተወዳዲሮም 4-5 ዝሓሸ ነዚ መገዲ ክንኣትዎ ኣለና አይንፍራሕ እዚ ናይ ስልጣን ውድድር እዩ ተባኢሰን ክንባእሲና ኣብ መደብ ክትባእሲ ሃገር ግን ንደልለና ኣነ ኮና ኣኻ እንተና ክንምረጽ እንድሕር ቀሪብና ኮና ኣትካ ሕምቀት ክዛረብ ስኻድ ማናተይ ሕምቀት ክትዛረብ ኢኻ ንምንታይ ናትና ውድብ ሓሸይ ክትብል ኢኻ እዚ ምባኣስ ኣይኮነ ነዚኣ ክንደፍራ ኣለና ኣብ ግዜ ገድሊ ዝኣተወና ሕማም እዚ ናይ ምድፋር ንካል እዩ ምክንያቱ ክሳድካ ቁረጽ ነይሩ እንተ ተዛሪብካ እዚ ባህሊ ዲሞክራሲ ኣብ ዘይብሉ ስቕ ኢኻ ትብል ወይ ተሐሚ ወይ ከዓ ኣጀንዳኻ ሕቡእ ኸውን ዲሞክራሲ ንብሎ ግን ኣብ ጣውላ ተዝርግሖ ህዝቢ ዝደገፎ ናብ ስልጣን ይመጽእ ወዲዩ ሰባት ኣይኮንኩ ዝብለካ ሰልፊ እጂ ኣነ ፎርሙላ ናይ ኣሜሪካ ኣይሰርሕን እዩ ዝብል እዚ ናይ ፕሬዚዳንት ምምራጽ ወይ ገለ እቲ ፎርሙላ ናይ ባሕል ዓዲ እንግሊዝ ናይ ገለ ግን ኣባኹም ፈረንሳይ ኣይፈለጥ ኮን ኣበይ ናይ ከም ጽጋሕ ግን ፓርቲ ካትመርጽ ምክንያቱ እቲ ፓርቲ ኣለኒ ሰባት ኣለኒ መደብ ንዓኻ ዝኸውን ዜጋ ዝኸውን ዘተግብሮ ምስ በለ ንዓኻ መሪጽልካ ኣለኹ ምስ በሎ ዜጋ ድሕሪኡ እቲ ፓርቲ ነዚ ከተግብር ዝኽእል ናቱ ሰብ ይመርጽ ኣማኒኤል ይሓይሽ ይብል ወይ ከዓ ገለ ይብል የውርዶ የውርዶ ሕጂ ንህዝቢ ኣባና ዘፍራሕና ዘሎ ስልጣን ደልዮም ትበሃል ክስቶን ተመልሲኡ ስልጣን ኮይደልዩ ይበሃል ስልጣን ሓደ ሰብ ንበይኑ በይኑ ክመጽእ ኣይክእልን እሱ ናይ ተሪፉሎ ምክንያቱ ካልእ ናይ ሰራዊት ናይ ገለ ግዜ ሕጂ ግን ብናይ ኣነ ነዚኣ ትበሃል ሰልፊ ያእክል እየ ዝመርጽ ምስ በልካ ያእክል ኣብ ተኣኺቦኦም መን እዩ ዝነፍዕ ኢሎም ዘምጽዎ ቅቡል ይኸውን መራሒ ይኸውን ክምርቑ እዚ ኣብ ኩሉ ሃገር ዘሎ ስለ ዝኾነ ኣይንፍራሕ እዩ ዝብል ቀላዓለም ኣይንገረሉ ይበሃል የላ ስለዚ ናይ ያእክል ምንቅስቓስ ኣጆኹም እዩ ዝብሎም ሕጂ እውን ግን እታ ተረፈቶም ኣክሽን ፕላን እዩ ዕቱብ ግን እዚ ናይ 20 ገጽ ናይ 30 ገጽ ፕሮግራም ኣይኮነን ምናልባት ምንቅስቓስ ያክል ምንቅስቓስ እዩ ፖለቲካዊ ውድብ ኣይኮነን ዝኾነ ዓይነት ፖለቲካዊ ኣጀንዳውን ዘይብሉ ክኸውን ይኽእል እዩ ግን ከም መጠርነፍ ኣብነት የምጽእዮ ነይረ ጠርኒፍዎ ነይሩ ነቲ ህዝቢ ሲ ብጣዕሚ ጠርኒፍዎ እዩ ካልኦት ውድባት ወይ ሰልፍታት ክገብሮ ዘይከኣላ እዩ ከምዛ ዓይነት ናይ ምጥርናፍ ዓቕሚ ወይ ከምዛ ዓይነት ህዝቢ ናይ ምዕሳል ዓቕሚ ሲ እንታይ ክግበር ይከኣል ከም ሓሳብ ኣምጽእሞ የቐኒየለይ ስለ ዝሃብካን መብርሂ ኣተኽብሮም ምናልባት ሕቶታት ኣነ ዳርጋ ዛዚመ ግን እታ ኩል ዓንቶ ያቀዲምና ዘልዓልና ደንጉይና ኣለና ኣብ ዝብል ኣብ ዝነዊሕ ዓመታት ብዙሓት ሰልፍታት ተራእየን ብዙሓት ምንቅስቓሳት እውን በብግዚኡ መጽኡ ተኣልዩ ደንጉይና ኣለና ምናልባት መዓስ ይኸውን እውን ኣይንፈልጥን ከም ዝበልካዮ ኣብ ውሽጢ እውን ቁሩብ ምንቅስቓሳት ተራእዩ ከምዚ ናይ በዓል ወዲ ዓሊ ዝኣመሰለ ህዝቢ ከመይ ተርጊምዎ ፈላለዩ ሕጂ እውን ኮይና ሓዲሩ ምናልባት እቲ ለውጢ ካብ ውሽጢ እዩ ዝመጽእ ዝብል ብዙሕ ሰብ እዩ እዚ ካብ ውሽጢ እዩ ክመጽእ ዝኽእል
لوطي زبل من البات سخا خمي خاتنببو كاوشتي ايمتصنيو ايمتصنيو كاوشتي ايمتصنيو كابو دغون بينو ايمتصنيو بعدل حدا كابت عقور او انتوا حيلنا ارتراويان دغه وشت زلو جغرافي تفلالي امبر اب حدا يزل بنصارو اتوم وشت زلو بدغه زلنا يربحو بغنزب ايكونكو زلك حيجي حنقول ناسي ناتنا حنقول ساتهم تقملو ناتهم حنقول نحنا نتقم اب حدينا زلنا جغرافينا تفلالي ስለዚህ እዚ حيلنا ارتراويان نايزي زمن زي حيلي ስለዝኾነ ክምዝመዝ ኣሎ ስለዚህ ብውሽጢ ንበይኑ አይመጽኒ ንምንታይ ዕፁ እዩ ዘሎ ሁሉቲ አይምትኽኻል ናይ ዲሞክራሲያዊ ነገር ምናልባት ሓንቲ ብዙሕ ሰብ ዝደጋግማ እዚ ናይ ብምቕታል ነትመራሒ ወይ ገለ ለውጥ ክመጽእ ክእል ይኸውን ወይ ከዓ ዕልዋ መንግስቲ ብገለ ሰባት ተሓሲቡ ክመጽእ ክእል ይኹን ይብል ካብ ለውጥ ዘይምምጻእ እዚ ሓይሽ ብገለ ክመጽእ ጽቡቕ እዩ ግን እቲ ሰብ ዝሓልሞ ህዝቢ ሆይሉ ዝድግፍ ለውጥ ክመጽእ እንተኮይኑ ግን እቲ መደብ ናይ ለውጢ ኣብ ክልቴና ክኸውን ኣሎ እሱ ውሕስነት ዘለዎ ንኤርትራዊ ክብሪ ድማ ዝበቅዕ እሱ እዩ ክልተ ግዜ ክሰሓቀና ይንደልልና ሕጂ እንደገና መጽኡ እንደገና ሓደ ለውጢ ኢሳያስ ከይዱ እንደገና ድማ ጓል እንታይ ካትብሎ ፍንጫል ኢሳያስ መጽኡ እዚ አይ እሱ መሓሸ እሱ አትሊስት ከምዚ ነይሩ ዝበሃል ነገር ክህሉ የብሉ ነዚ ድማ ንበቅዕና ጥራይ ዘይኮነስ ክብርና እዩ ኤርትራውያን ሲ ኣብቲ ዕድል ዝረኣናዮ ፍልስጤማውያን ዝቀንኡልና ዝነበሩ ደቂ ጊኒ ደቂ ኩርዲ ናይ ገለ ኢትዮጵያውያን ኣብ ኣወዳድባናን ኣብ ውፉይነትናን ዝኮርዑ እዮም ማለት ይቀንኡልና ዝነበሩ ብጽቡቕ ሕጂ ኣሎ አይን መዝምዞን ኣለና ቀሚጥናዮ እቲ ወርቃ ቀሚጥናስ ኣብቲ ጭቃን ለዚ በታ ሳይንሳዊት ኣገባብ እንድሕልና ክንገብሮ ንኽእል ኢና ኣብዚ ግዜ ቃልሲ ዝነበረ መሃዝነት ኣነ ህዝባዊ ግንባር ስለዝነበረ ኩና ህዝባዊ ግንባር ይክብል ዝኽእል ኣብ ኩሉ ግን እሱ እዩ ነይሩ ኩሉ ሰብ ነታ ሽም ናይ ህዝባዊ ግንባር ሽም ናይ ተጋድሎ ሓርነት ኤርትራ ስለዘላታ ጥራይ ከም ዛይናትና ወስዳ ደልሎ እምበር ኤርትራዊ ከም ውልቀ ሰብ ኣብታ ገድሊ ዝመፀ ኣብታ ዘለዋ ስራሕ ማሕዝነት ሓድሽ ነገር ብምእታው እዩ ብዙሕ ነገር ተፈጢሩ ስለዚ ሕጂ እውን እኩል ክእለት ኣለና ጓዳስ ካብኡ ዝተሓፃፀፈ ድሌትን ክእለትን ኣለና ሃገር ናፊዕና ኣለና ብሄር ዘይፈሊ ገለ ዘይፈሊ ኩሉ ሓደ እዩ እቲ መደብ ጥራይ ይውፃእ እቲ መደብ ድማ ኣብ ወረቐት ይስፈር ያህናት ኣብ ወረቐት ንሓስብ ኣለና ኣይኮነን እዚኣ ንእሽተይ ክስታይል ኣይኮነን ብዝርዝር ምስ ባጀቱ ምስ ገለ ምስ ኩሉ ዝቐረበ እንድሕር ኣሎ ህዝቢ ኤርትራ ለባም እዩ እዚኣ ትሕሸና በሉ ንኺድ ክብል ይኽእል እዩ ከተባባሕካ ስለዚ እታ ግዜ መዓስያ ንፈልጣን ግን ተስፋ ዘቑርፅ ኣይኮነን ሕራይ ድሓን ኣተኩሮም ኣክሽን ፕላን ገበርካዮ ወይታ ውድብ ምስ መስረትካያ ሽዑ እውን ተመሊስና ንራኸብ ንኸውን ኣይ ሆፕ ከምቲ ተስፋ ጌርካላ ዘለኻ ለውጢ ዘምፅእ ዝዕውት መደብ ክኸውን ኣነ እውን ተስፋ ኣለኒ ብስም ተኸታተልቲ ኣዝየ መስግነካ የቐኒለይ ኣተኽብሮም የቐኒለይ ድማ ራድዮ ሬና